ንወሰናት ምድሪ በይኑ ዘቋመቶም፣ ብዘይ ደረት ኣድማስ ንኹሉ ዝረዮ፣ ንዝናብ ንወርጪ ዝገብረሉ ሕጊ፣ ንበርቂ ነጎዳ ዘበጁ መንገዲ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ፣ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ፣ ዓቢ ንበይኑ። ደቂ ማንም ኣይኮናን ንሕና፣ ደቂ ኣምላኽ ኢና። ደቂ እቲ ኩሉ ዝፈጠረ እግዚኣብሄር፣ ሰማይን ምድርን ዝፈጠረ ኣምላኽ ደቁ ኢና ንሕና። ኣሜን። በዚ ደስ ይበለና። ሶ ኩሉ ግዜ ኣብ ህይወት መጠን ዝተረዳእካዮ ኢኻ ትብርትዕ። ርድኢት ክህልወካ ኣለዎ፣ ሓይሊ ክትረክብ እንድሕር ደኣ ኮይንካ። ኣሜን። ኢየሱስ ጎይታ እዩ። እቲኣ ማዕጾ እዚኣ ክትወጽእ እንድሕር ደኣ ኮይንካ፣ ከምዚ ጌርካ ዕጽፍ እንተቢልካያ ኢኻ እቲኣ መውጽኢ ክትወጽእ፣ ክትክፈት ምዃና ትፈልጣ። ኣሜን። እንድሕር ደኣ እቲኣ ማዕጾ ከመይ ጌራ ከም ትዕጾን ከም ትኽፈት እንተዘይፈሊጥካያ፣ ላዕሊ ገጽካ ትጠውያ፣ ሓፍ ተብላ፣ ምኽፋት እያ ትኣብየካ። ሶ ኩሉ ግዜ ኣብ ህይወት ክትስዕር እንድሕር ደኣ ኮይንካ፣ ሓደ ነገር ዝተረዳእካዮ ክህሉ ክኽእል ኣለዎ። መጠን ዝተረዳእካዮ ኢኻ፣ ናይቲ ዝተረዳእካዮ መጠን ድማ እንታይ ትኸውን? ሓይሊ ትረክብ። ሶ ርድኢት ክህልወካ ኣለዎ። ኣብ ህይወትኩም ሕጂ እንታይ ከረዳእኩም ይደሊ መስለኩም? እግዚኣብሔር ይመስገን፣ ደቂ መን ምዃንና ንፍለጥ። ደቂ መን ምዃንና፣ መንነትና እስከ ጽቡቅ ጌርና፣ ነብሰይ ጓል መን ኢኻ እስከ በልዋ። ነብሰይሲ ጓል መን ኢኻ ትፈልጥ ደኒ? መን እዩ ኣቦኺ? ሶ ርድኢት ይሃሉኻ እዚ ነገር እዚ። እዚ ርድኢት እንተ ዘይብልካ ግን መንነትካ ኣይትፈልጥ፣ ወዲ መን ምዃንካ ኣይትፈልጥ፣ ዋጋ ዝተኸፈለልካ ኣይትፈልጥ፣ ትመላለስ ጥራይ። ተወደቕካ ትወድቕ፣ ተተንሳእካ ትትንስእ፣ ሓፍ ተበልካ ሓፍ ትብል፣ ተበርታዕካ ትብርትዕ። እዚ እንታይ ይመስለኩም? መንነትካ ዘይትፈልጥ፣ መን ምዃንካ ዘይትፈልጥ፣ በቃ ኣበይ ትኣቱ ኣበይ ትወጽእ ዘይትፈልጥ እዩ። ሕጂ ግን እግዚኣብሄር መንነትና ከፍልጠና እዩ። ኣሜን። መን ምዃንካ፣ መን ምዃንኪ እግዚኣብሄር ሎሚ ክዛረበና እዩ። እግዚኣብሄር ይመስገን። ዳዊት እንታይ ኢሉ? ብድነ ድነ ሞት እኳ እንተኸድኩ እንታይ ኣይኮንን እየ? ክፉእ ኣይፈርህን እየ። ድነ ድነ ሞት ዝገርመኩም ብመንፈስ ክርእዮ ከለኹ ማለት እዩ፣ ዳዊት ዝሓልፎ ዝነበረ ድነ ድነ ሞት ክሓልፍ ከሎ ይኸይድ እዩ ዘሎ። ናይ ሞት መላእኽቲ እዮም ከቢቦሞ ዘለዉ ብኸባቢኡ። ግን ንሱ ግን ይኸይድ ጣይ ዘሎ፣ ይሓልፍ ኣሎ። በዚ ግን ኣስያፍ ሒዞም ክቐትልዎን ከጥፍእዎን እዮም ናይ ሞት መላእኽቲ ብኸባቢኡ ዘለዉ። ንሱ ግን ብድነ ድነ ሞት እኳ እንተኸድኩ እኸይድ እዩ ዘሎ። ዝገርመኩም ናይ ሞት ከባቢ እዩ ከቢብዎ ዘሎ፣ ነገራት እዩ ኩሉ ከቢብዎ ዘሎ። ክፉእ ግን ኣይፈርህን እየ። ክፉእ እንታይ ኣይፈርህን እየ። ጴጥሮስ ኣብቲ ቤት ማእሰርቲ ደቂሱ ነይሩ። በዚ ተዓጽዩ ኣሎ፣ በዚ ኸኣ ሓለውቲ ዋርድያ ኣለዉ። ግን መልኣኽ እግዚኣብሔር ግን ቤን የውጽኦ ነይሩ መስለኩም? በቲ ድነ ድነ ሞት ከምዚ ገይሩ ሒዝዎ ይወጽእ ነይሩ። ደቂሱ ዘሎ እዩ ዝመስሎ ነይሩ እሱ። መልኣኽ እግዚኣብሔር ግን ቤን የሕልፎ ኣሎ ኣይፈልጥን። ብድነ ድነ ሞት እኳ እንተኸድኩስ ክፉእ ኣይፈርህን እየ። ይኸይድ ኣሎ ንሱ። ሕልሚ ኮይኑ እዩ ዝረኣዮ ዘሎ። ተዓጽዩ ኣሎ፣ በዚ ተኣሲሩ ኣሎ፣ ክስየፍ እዩ ተባሂሉ ዘሎ። ጸላኢ ኸኣ በቲ እንታይ ይገብረሉ ኣሎ? ጽባሕ ንግሆስ ክሳዱ ዝቖርጻ ካራ የዳሉ ኣሎ። ይስሕላ ኣሎ ጸላኢ ክሳዱ ክቖርጻ። ግናኸ ብድነ ድነ ሞት እዩ ዝመላለስ ዘሎ እኳ እሱ። ግን መልኣኽ እግዚኣብሔር ከኣ ሒዝዎ ይወጽእ ኣሎ ብኡ። ብኸመይ ገይሩ ኣውጺእዎ ኣይንፈልጥን ኢና። እምበኣር ብድነ ድነ ሞት እኳ እንተኸድና፣ መከራ እኳ እንተኸበበና ግን ክፉእ ኣይንፈርህን ኢና። ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እስከ ክንጸሊ ኢና። እግዚኣብሔር ሆይ መንነተይ ኣፍልጠኒ እስከ ንበሎ። ንጸሊ። እግዚኣብሔር ሆይ ተዛረበኒ፣ ጎይታ ተዛረበኒ፣ መታን ክሕይል፣ መታን እግዚኣብሔር ሆይ ክብርትዕ፣ መታን ከይፈርህ ከይጃጁስ እግዚኣብሔር ኣቦየ ሎሚ ግለጸለይ፣ ተዛረበኒ። መን ምዃነይ እግዚኣብሔር ኣምላኽ፣ ዋጋ ማዕረ ክንደይ ከም ዝኸፈልካለይ። እግዚኣብሔር ሆይ፣ ከምቲ ሰብ ዝብለኒ፣ ከምቲ ጸላኢ ዝብለኒ፣ ከምቲ ስጋይ ዝብለኒ ዘይኮንኩስ እግዚኣብሔር ኣቦ፣ ከምቲ ንስኻ ትብለኒ ኮይነ ክመላለስሲ ኣቦየ ግለጸለይ ሎሚ። መንነተይ ግለጸለይ እግዚኣብሔር ኣቦየ። እስከ ንጸሊ። ሃሌሉያ። ኣቦ ብስም የሱስ ንጸሊ ኣለና። ኣቦ ብስም የሱስ ነመስግነካ ኣለና፣ ክብሪ ንህበካ ኣለና። ጎይታ ተዛረበና። ጎይታ እግዚኣብሔር ኣምላኸይ ሎሚ ሓይሊ ሃበና። ሎሚ እግዚኣብሔር ኣቦየ ንዓኻ ንውከል ኣለና። እግዚኣብሔር ኣቦየ ኣብ ዝኣተና ኣቲና፣ ኣብ ዝኸድና ከይድና እግዚኣብሔር ኣቦ መታን ንኸይንፈርሕ፣ መታን ንኸይንጃጅስ እግዚኣብሔር ኣቦየ ሎሚ ኣቦ ንስኻ ምሳና ከም ዘለኻ፣ ንስኻ ልዑል ኣምላኽ፣ ንስኻ ኩሉ ትኽእል እግዚኣብሔር ኣቦ ምሳና ከም ዘለኻ ኣቦ ሎሚ ግለጸልና። ኣቦ ብስም የሱስ እጽሊ ኣለኹ። እግዚኣብሔር ኣምላኸይ ሓይሊ ይእቶ ኣብዚ ቦታ፣ ሓይሊ ይእቶ ናብ ኣሕዋተይ፣ ሓይሊ ይእቶ ናብ ልዕለይ እግዚኣብሔር ኣቦ። ከምቲ ንባሮትካ እግዚኣብሔር ኣምላኸይ ሓይሊ ከይተቐበልኩም ካብ የሩሳሌም ከይትወፁ ዝበልካዮም፣ እግዚኣብሔር ኣምላኽ ሓይሊ ምስ ተቐበሉ ግን መን ምዃኖም ዘፍለጥካዮም፣ እግዚኣብሔር ኣምላኽ ደቂ መን ምዃኖም ዝፈለጡ እግዚኣብሔር ኣምላኸይ፣ ኣብ እኩባት እግዚኣብሔር ኣምላኸይ ኣቦ፣ ኣብ ዋዕላ እግዚኣብሔር ኣምላኸይ ስምካ ክዛረቡ፣ መንነትካ ክነግሩ እታ ጎይታ፣ ምንም ድሕር ዘይበሉ ጎይታ ኣምላኸይ፣ ኣብዚ ክፉእ ዘበን፣ ኣብዚ ጸላኢ ብሓይሊ ዝሰርሓሉ ዘሎ ዘበን እግዚኣብሔር ኣምላኸይ፣ ንሕና ድማ ደው ኢልና፣ ኣብቲ ነቓዕ ደው ኢልና እግዚኣብሔር ኣምላኸይ፣ ንስኻ ጎይታ ምዃንካ፣ ንስኻ ኩሉ ትኽእል ምዃንካ፣ ንስኻ ዓቢ ምዃንካ፣ መንነትካ ክንነግር ንክንዛረብ ንእግዚኣብሔር ኣቦ፣ ሎሚ ሓይሊ ናባና ይእቶ እብል ኣለኹ። ሎሚ ሓይሊ ናባና ይእቶ በኢየሱስ ስም። ኣቦ እጽሊ ኣለኹ፣ ደግፈኒ ኣምላኸይ፣ ንስኻ ትብለኒ፣ ንስኻ ተዛረብካኒ ክዛረብ እግዚኣብሔር ኣቦ፣ ካብ ስጋይ ምንም ከይዛረብ እግዚኣብሔር ኣቦ፣ ንኣንደበተይ ንስኻ ተቋጻጸሮ፣ ንኸናፍረይ እግዚኣብሔር ኣምላኸይ ንስኻ ተንክዮ። ኣቦ ብስም የሱስ እጽሊ ኣለኹ። ኩሉ ክብሪ ንዓኻ ኹን፣ ብስም ኢየሱስ ኣሜን፣ ኣሜን። ክብሪ ንጎይታ ይኹን፣ ኣሜን። ኢየሱስ ጎይታ እዩ። ከይረሳዕክዎ ጽባሕ ናይ ብራዘር ግራጁዌሽን ኣለና። ኣጋጣሚ ኣብ ሓበሻ ሬስቶራንት ኢና ሓሲብና ነርና፣ ግን ዓጽዮሞ። ዝኾነ ነገር ኣብኡ ኣጋጢሙ ይፈልጥኒ፣ ዓጽዮሞ፣ ናብ ሉሲ ቀይርና ኣለና ማለት እዩ። ሶ ሰዓት 7 ወይ 6:30 እንተመጺኹም ኣብ ሉሲ ክንራኸብ ንኽእል ኢና። ብሰላም ምጹ ክብለኩም ይፈቱ። እግዚኣብሔር ይመስገን። ክብሪ ንጎይታ ይኹን። እምበኣር ሎም መዓልቲ ኣብ ልበይ ዘሎ ሓይሊ እምነት ዝብል እዩ። ኣሜን። ሓይሊ እምነት። መዛሙራን ሰላም ሓፍትና ጎይታ ይባረክ። ብጣዕሚ ትትንክፎ ነርኩም እቲ ኣብ ልበይ ዝነበረ መልእኽቲ። ሓይሊ እምነት ዝብል ከመይ ምዃኑ በቲ እግዚኣብሔር ኣባይ ኣቐሚጥዎ ዘሎ ጸጋ ክዛረብ እየ። ብምንታይ መንገዲ ገይረ ከረድኣኩም ክፍትን? ብጥበብ ገይረ ከረድኣኩም ክፍትን። ምኽንያቱ እምነት ካብ ምንታይ ትመጽእ? ካብ ምስማዕ። ምስማዕ ድማ ካብ ቃል ኣምላኽ። ኣሜን። ሕጂ ክትኣምኑ እንድሕር ደኣ ኮይንኩም ሓደ ነገር ክትርእዩን ወይ ድማ ክትሰምዑን ክትክእሉ ኣለኩም። ካብቲ ዝሰማዕኩሞን ዝረኣኹሞን ሽዑ ኣብ ልብኹም እንታይ ይውለድ መስለኩም? እምነት ይውለድ። መጽሓፍ ቅዱስ እንታይ ይብል? ኣብ ምሳሌ 4 እስከ ንገንጽል ኩላትና። ምሳሌ 4:23። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ። ሕጂ ህይወት ካብኡ እያ ትፍልፍል ዝብል ዘሎ፣ ህይወት ኣምላኽ ንዓና ክፈጥረና ከሎ ዝፍልፍል፣ ዝሰርሕ ልቢ ገይርልና ኣብ ውሽጢ። ህይወት ይፍልፍል። እምነት ክፍልፍል ይኽእል፣ ዘይእምነት ክፍልፍል ይኽእል። ግን እቲ ልብና እንታይ ይኸውን መስለኩም? ኣብ ልብና እዩ ዝስራሕ ህይወት። ክሬተር ማለት ሓደ ሰራሕ ናይ ህይወት ሰራሒ እግዚኣብሔር ፈጢሩ ኣብ ውሽጢ። ናይ ኩላትና ሕጂ ልብታትና ከከምቲ ዝሰማዕናዮን ከከምቲ ዝረአናዮን ኢና ንሰርሖ እምነት ንሰርሕ ኣብ ውሽጢና። በቲ ዝሰራሕናዮ መጠን ድማ እንታይ ንኸውን? ንስጉም እሞ ናይቲ ዝሰራሕናዮ፣ ናይቲ ኣብ ውሽጢና ዝተወልደ ነገር እምነት ድማ ይፈሪ ማለት እዩ። እግዚኣብሔር ይመስገን። እምበኣር ሓደ ነገር እምነት ክወፅእ እንድሕር ደኣ ኮይኑ ኣብ ህይወትና ብትርእዮ፣ ብትሰምዖ፣ ብትሓስቦ፣ ክትርኢ ከለኻ፣ ክትሰምዕ ከለኻ፣ ወይ ድማ ክትሓስብ ከለኻስ ኣብ ውሽጥኻ ሓደ እምነት ይውለድ እሞ ምስ ተወልደ ሽዑ እንታይ ትኸውን መስለኩም? ትስጉም እሞ ትውስን እሞኒ ናይቲ ዝወሰንካዮ ምንጪ ድማ ናይቲ ዝተወልደ ኣብ ውሽጥኻ እምነት ድማ እንታይ ይኸውን? ሓደ ዓቢ ነገር ይመጽእ። እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እምበኣር ከም ዝብለኩም ዘለኹ በቲ ብጥበብ ገይረ ከረድኣኩም ክፍትን እየ፣ ከመይ ገይሩ ኣብ ህይወትኩም እምነት ክውለድ ከም ዝኽእል ማለት እዩ። እምነት የብልኩም ማለት ኣይኮነን፣ ግን እምነት እንዳዓበየት ትኸይድ እያ። እምነት እንዳዓበየት ትኸይድ እያ። ካብዚ ዘሎናዮ፣ ካብዚ ዘለኹም መታን ላዕሊ ደይብኩም ክትፈርዩን ክትበዝሑን መታን፣ ነቲ እግዚኣብሔር ዝጸዋዓና ዝጸዋዓኩም መታን ክትነብሩሲ እምነት ክመጽእ ክኽእል ኣለዎ። ሓደ መፍትሒ ነገር ክመጽእ ክኽእል ኣለዎ። ኤግዚስት ዝኾነ ነገር፣ ሪቮሉሽን ክመጽእ ክኽእል ኣለዎ ኣብ ህይወትኩም። ርድኢት መጽእ እሞኒ ምስ ተረዳእኩም ሽዑ እምነት ይውለድ ኣብ ውሽጢ። ኣሜን። ሓደ ነገር ክትርድኡ ኢኹም ሎመዓልቲ። ናይቲ ዝተረዳእኩሞ ኸኣ እምነት ክውለድ እዩ ኣብ ውሽጥና። እምነት ምስ ተወልደ ድማ ሽዕኡ መውጽኢ ክትርእዩ ኢኹም። እግዚኣብሔር ይመስገን። በቲ ዝወጻእኩሞ ሽዑ ኸኣ ሓደ መፍትሒ ከተምጽኡ ኢኹም። ኣሜን። ሶ ሓደ ነገር ተረድኡ ሕጂ ካብቲ ኣነ ዝዛረበኩም። ተረድኡ እሞ ንሽዕኡ እምነት ክውለድ እዩ። ልድያ እንታይ ትገብር ነይራ? እቲ ጳውሎስ ዝዛረቦ ዝነበረ ተስተብህለሉ ነይራ። ዋ፣ እዚ ትብሎ ዘላ ሓቂ እዩ፣ ከምዚ እዩ፣ ከምዚ ትብል ነይራ። ኣብ ልባኻ እንታይ ይኸውን ነይሩ? እምነት ተጠኒሱ፣ ተጠኒሱ፣ ተጠኒሱ ይኸይድ ኣሎ። እንዳበዝሐ ኣምላኽ ካብ መሊሹ ከፊትላ፣ መሊሹ ከፊትላ። እንታይ ኮይኑ? እንዳዓበየ፣ እንዳዓበየ ተወሊዱ ሽዑ እምነት። ኣሜን። እምበኣር ኣብ ህይወትና ሓደ ነገር ጽን ኢልና ምስ ርኤና እግዚኣብሔር ምርዳእ እዩ ዝኸፍተልና፣ ምስትውዓል ይኸፍተልና። እንታይ ክንገብር? መታን እምነት ክውለድ ኣብ ህይወትና። ሓደ ምስትውዓል፣ ሓደ ነገር ምስ ከፈተልና እግዚኣብሔር ሽዑ ይውለድ፣ ይዓቢ፣ ይዓቢ። ሽዑ ኤግዚስት ማዕጾ እግዚኣብሔር ይኸፍተልና እሞ ብኡ ንወጽእ። ብኡ ወጺና ድማ ናይ እምነት ሰባት እንድሕር ደኣ ርኢኹሞም ሓደ ርድኢት እዮም ረኺቦም። እንታይ ረኺቦም? ናይ እምነት ሰባት ኣቦታትና ኩሎም ናይ እምነት ሓደ ርድኢት ረኺቦም። ሓደ ርድኢት ምስ ረኸቡ ሽዑ እምነት ተወሊዱ ኣብ ህይወቶም። እምነት ምስ ተወልደ፣ በቲ ዝተወልደ እምነት ኣብ ህይወቶም ዓቢ ነገር ገይሮም ኣብ ዘመን ኣብ ህይወቶም ዓቢ ነገር ገይሮም ሓሊፎም። ሶ ሕጂ ክንርዳእ ኣለና፣ ክነስተውዕል ኣለና። ኣሜን። ዳዊት ንጎልያት ክቐትሎ ከሎ፣ ንጎልያት እንታይ ኢልዎ? ክፍክረሉ ከሎ፣ "ሎሚ ክሳድካ ክቆርጻ እያ" ክብሎ ከሎ ስቕ ኢሉ ኣይኮነን። ዝተረድኦ ነገር ኣሎ ኣብ ህይወቱ። ዝሓለፎ ኣሎ። ዳዊት ጥርሑ እዩ ዝመጽእ ዘሎ። ጎልያት ከኣ ሴፍ ሒዙ እዩ ቅድሚኡ ዘሎ። ሕጂ ክትርእዮ ከለኻ ቀሊል ኣይኮነን። ግን ርድኢት ኣለዎ ዳዊት። ናይቲ ዝዛረቦ ዘሎ እምነት ብርድኢት እዩ ዝዛረብ ዘሎ። ብርድኢት እዩ ዝስጉም ዘሎ። ርድኢት ኣለዎ። ሓደ ግዜ ንኣምን ኢና፣ ግን ብርድኢት ዲና ንኣምን? ርድኢት እንድሕር ደኣ ሃልዩና ኢለኩም፣ መውጽኢ በዚኣ እንድሕር ደኣ ኮይና እግዚኣብሔር ኣረዲእካ ተልዩ፣ ንሳ ኤግዚት እያ። እግዚኣብሔር መውጽኢ ገይርልካ ኣሎ። ካብ ዓቕምኹም ንላዕሊ ክትፍተኑ እንታይ ኣይሓድገኩም፣ መዋጽኦ ገይርልኩም ኣሎ ምሽ ይብል። ሶ ደቂ እስራኤል ጎልያት 40 ለይትን 40 መዓልትን እዩ ኣጃጅዎም። ዑጥ ኣይትብሎም። መውጽኢ ሲኖም ካሶም ኤግዚት ሲኖም። ናይቲ እምነት፣ እምነት ኣለዎም እኳ። ኣምላኽ እስራኤል ምዃኑ። ኣብ ውግእ ከም ዘስዕሮም እኳ ይፈልጡ እዮም። ግን ተረዲኡ ሓደ ዝገጥሞ ሲኢኑ፣ ብርድኢት ዝገጥሞ ሲኢኑ ንጎልያት። 40 መዓልቲ፣ 40 ለይትን እዩ። ንጉሆ ተሲኦም ይጅምሩ፣ ኲናት ይጅምሩ። ምሰሎም በቃ ሽዑ ጎልያት እንታይ ኮኑ? ሃዲሞም እዮም ዝምለሱ ናብ እንደገና ኻኒ፣ ሕጂ እንታይ እዮም ዝብሉ መስለኩም? ምስ ተመልሱ፣ "ቧ፣ ጎልያት እኮ ሓያል፣ ሓያል እዩ። ካብ ንእስነቱ ሓያል ተዋጋኢ እዩ።" እዚኦም ዝዛረቡ። ንዑ ጥራይ እዮም ዝሰምዑ፣ ንሱ ጥራይ እዮም ዝርእዩ። እቲ እግዚኣብሔር ዝብሎም ዘሎ ኣይተረድኡን ኣሎ ጌና። ይጅምሩ፣ 40 መዓልትን 40 ለይትን እዮም ከምኡ ኮይኖም። ዳዊት እንተ ደይመጽእ፣ ኣብኡ ምነበሩ። ወይ ጎልያት ምቐተሎም፣ ወይ ድማ ንጎ ንጎ እንታይ ምተቆልቆልዎ ከምዚኣ ኮይኖም። ቅልቅል ብሎ፣ ሰሎም ሃዲሞም ምለሱ። ግን ዳዊት ግን ብርድኢት መጺኡ። ኣረ ሎም መዓልቲ ክትንስእ ኢኻ ብርድኢት ከም ዳዊት። ብርድኢት እብለኩም ኣለኹ። መንነቱ ፈሊጡ፣ ወዲ መን ምዃኑ ፈሊጡ፣ ብርድኢት እዩ ዝመጽእ ዘሎ ዳዊት። ይመጽእ ኣሎ፣ ቀስ እናበለ መጽእ ኣሎ፣ ይርኢ ኣሎ፣ ፈኸራ ይርኢ ኣሎ ዳዊት። ብርድኢት እዩ ግን ኤግዚት ረኺቡ እዩ ዝመጽእ ዘሎ፣ መውጽኢ ረኺቡ እዩ ዝመጽእ ዘሎ። ወዲ መን ምዃኑ፣ ዘይግዙር ዘባሳጭወሎም ዘሎ መን እዩ እዚ እናበለ እዩ ዝመጽእ ዘሎ። ስቕ ኢሉ ኣይኮነን። ከነንብቦ ኢና እቲ ቃል። የሱስ ጎይታ እዩ። ኣሜን። እስኪ ኣብ ቀዳማይ ሳሙኤል ምዕራፍ 17 ንገንጽል ኩላትና ነንብብ። ቃል እግዚኣብሔር ሓይሊ ኣለዎ። ክብሪ ንጎይታ ይኹን። እቲ ፍልስጤማዊ ኸኣ እናሰጎመ ናብ ዳዊት ቀረበ። እቲ ዋልትኡ ዝጸውር ሰብኣይ ድማ ቀቅድሚኡ ይኸይድ ነበረ። እቲ ፍልስጤማዊ ኸኣ ንዳዊት ተኲሩ ምስ ረኣዮ፣ ንሱ ቀይሕ መልክዐኛ ኩተት ነበረ እሞ ነዓቖ። እቲ ፍልስጤማዊ ድማ ንዳዊት፣ "ብበትሪ እትመጸንስ ኣነ ከልቢ ዶ እየ?" በሎ። እቲ ፍልስጤማዊ ኸኣ ንዳዊት ብኣማልኽቱ ረገሞ። እቲ ፍልስጤማዊ ንዳዊት እንታይ ይገብሮ ኣሎ? ኣማልኽቱ ይረግሞ ኣሎ። ዝእመኖ ኣለዎ። ኢሉ ይኮነ እውን ንሱ ዝመጽእ ዘሎ። እቲ ፍልስጤማዊ ድማ ንዳዊት፣ "ንዓ ናባይ እሞ ስጋኻ ንኣዕዋፍ ሰማይን ንኣራዊት መሮርን ክህቦም እየ" በሎ። ዳዊት ከኣ ነቲ ፍልስጤማዊ በሎ፣ "ንስኻ ብሴፍን ብኹናትን ብመዝረቕን ትመጽአኒ ኣለኻ፣ ኣነ ግና ብስም እግዚኣብሔር ጎይታ ሰራዊት፣ እቲ ንስኻ እተባሽጨዎ ዘለኻ ኣምላኽ ጭፍራ እስራኤል መጸካ ኣለኹ። ሎሚ መዓልቲ እግዚኣብሔር ንዓኻ ኣሕሊፉ ኣብ ኢደይ ክህበኒ እዩ። ኣነ ኸኣ ክቐትለካ፣ ርእስኻ እውን ካባኻ ክወስዳ እየ። ሬሳ ሰራዊት ፍልስጤማውያን ከኣ ኣብዛ መዓልቲ እዚኣ ንኣዕዋፍ ሰማይን ንኣራዊት ምድርን ክህቦም እየ እሞ፣ ኣብ እስራኤል ኣምላኽ ከም ዘሎ ኩላ ምድሪ ክፍለጥ እያ። እቲ ውግእሲ ናይ እግዚኣብሔር እዩ እሞ፣ እግዚኣብሔር ብሴፍን ብኹናትን ከም ዘይኮነ ዘድሕን፣ ብዘላ እዛ ማሕበር እዚኣ ምእንቲ ክትፈልጥ፣ ንሱ ንኣኻትኩም ኣብ ኢድና ክህበና እዩ።" ኮነ ኸኣ እቲ ፍልስጤማዊ ተንሲኡ ኸደ፣ ንዳዊት ክቃበሎ ምስ ቀረበ፣ ዳዊት ነቲ ፍልስጤማዊ ክቃበሎ ናብቲ ሰልፊ ቀልጢፉ ጎየየ። ዳዊት ድማ ኢዱ ናብቲ መቆርበሻ ኣእትዩ፣ ካብኣ ኸኣ እምኒ ወሲዱ ወንጨፎ። ነቲ ፍልስጤማዊ ድማ ግንባሩ ኣንሃሎ። እቲ እምኒ ኸኣ ናብ ግንባሩ ኣተወ፣ ንሱ ድማ ብገጹ ናብ ምድሪ ወደቐ። ኣሜን። ሎሚ ዘባሳጭወልካ ዘሎ ክወድቕ እዩ። ሎሚ ዘበንካ ሙሉእ ዘባሳጭወልካ፣ ዝፈከረልካ፣ ኣረ ክትወድቕ ኢኻ በልዎ፣ ፈክሩሉ። ክልቲኣቶም ተፈኻኺሮም እዮም። ዳዊት ፈኪሩ፣ ጎልያት ፈኪሩ። ተፈኻኺሮም እዮም። እፍክረልካ ኣሎ ንሱ፣ እፍክረልክ ኣሎ፣ እፍክረልካ ኣሎ፣ እፍክረልክ ኣሎ። ሎሚ ኸኣ ፈክረሉ ንስኻ። ንሱ እንታይ ተኣማሚኑ ይመጸካ ኣሎ? ሓይሊ ተኣማሚኑ ይመጸካ ኣሎ። ንስኻ ኸኣ ንኣምላኽ ተኣማሚንካ ሎሚ ግጠሞ። ሎሚ እግዚኣብሔር ብርድኢት ይብለኩም ኣለኹም። እምነት ክውለድ እዩ ኣብ ህይወትና። እምነት ክውለድ እዩ። ግን ሓደ ነገር ክነግረኩም፣ ህይወትካ እንተዘይቀቢጽካ እምነት ኣይውለድን እዩ ኣብ ህይወትካ። ህይወትካ እንተዘይቀቢጽካ፣ ህይወትካ ክትቀብጻ ኣለካ። ምኽንያቱ እዚ ስጋና እዚ ኦሬዲ ዝወደቐ ስለ ዝኾነ፣ ብዝርእዮን ብዝሰምዖን እዩ ዝጃጁ። ዳዊት ግን ርእሱ ዝቐበጸ እዩ። ርእሱ ቀቢጹ እዩ ዝመጸ ዘሎ። ብስም እግዚኣብሔር እዩ ዝመጸ ዘሎ። እቶም ናብቲ ሓዊ ዝኣተዉ በዓል ምዝራቕ፣ ኣብ ሓዊ እዮም ዝኣትዉ ዘለዉ፣ ኣብ ሞት እዮም ዝኸዱ ዘለዉ፣ ኣብ ምንዳድ እዮም ዝኸዱ ዘለዉ። ግናኸ እግዚኣብሔር ተኣማሚኖም ርእሶም እዮም ዝቐብጹ ዘለዉ እቶም ሰባት። ርእስና እንተዘይቀበጽና ሓንቲ ክንገብር ኣይንኽእል ኢና። ርእስና ክንቀብጽ ኣለና። ርእስና ቀቢጽና ነቲ ጸላኢና ክንገጥሞ ኣለና። ብድነ ድነ ሞት እኳ እንተኸድኩም ሞት ክፉእ እንታይ ኣይፈርሕን እየ። ክፉእ ከይፈራሕና፣ ምንም ከይፈራሕና፣ መንነትና ሒዝና፣ ደቂ መን ምዃንና ፈሊጥና፣ እግዚኣብሔር እኳ እንተ ሞትኩ እኳ ከተንስኣኒ እዩ ኢልና ነዚ ነገር እዚ ሒዝና፣ እንተ ኣውፅኣኒ ይወፅእ፣ እንተ ኣውደቐኒ ይወድቕ፣ እንተ ቀተለኒ ይመውት፣ እንተ ተንስኣኒ ይትንስእ። እዚ ነገር እዚ ናይ መጨረሻ ውሳነ ሒዝና ክንብገስ ክንክእል ኣለና። ወንጉስ ካብዚ ሓዊ እዚ እቲ ነምልኾ ኣምላኽ እንታይ ከናግፈና ይኽእል እዩ። ከናግፈና እንተ ዘይፈተወኸ ንሕና ነዚ ምስሊ እዚ ኣይንሰግድን። ውሳኔ ወሲኖም፣ ናይ መጨረሻ ውሳኔ፣ ነብሶም እዮም ዝውፍዩ ዘለዉ፣ ነብሶም እዮም ዝቐብፁ ዘለዉ። ነብስና ክንቀብፅ ኣለና። ጴጥሮስ እኳኒ ነብሱ እኳ ይቀቢፁ ነይሩ፣ ደቂሱ። ዝገርመኩም፣ ጽባሕ ንግሆ ክትሕረድ ኢኻ እንዳተባሃልካ ትድቅስ ኢኻ። እወ ትድቅስ ኢኻ። ብኸመይ እንተልኩምኒ፣ ጴጥሮስ ኣብዚ ዓለም እዚ ኣይኮነን ዘሎ። ኣብዚ ጽባሕ ንግሆ ክትሕረድ ኢኻ ዝብል ድምፂ ኣይኮነን ዘሎ። ጴጥሮስ ኣበይ ኣሎ መስለኩም? ኣብ ካልእ ዓለም ኣትዩ ኣሎ። ፖ፣ ጽባሕ ናብ ጎይታ ክኸይድ እየ። ያዕቆብ እኮ ሓዲግኒ ኸይዱ፣ ቀልጢፉ ቀዲሙኒ ኸይዱ። ኣብዚ ዘሎ ጴጥሮስ ደቂሱ ኣሎ። በዚ እንዳተዛረበ ከሎስ ድቃስ መጺዎ። ጽባሕ ክሕረድ እየ፣ ወይነ፣ ወይነ፣ በዚ ክሳደይ ክቆርጹኒ እዮም እንድሕር ደኣ ዝብል ኮይኑ፣ ኣይክድቅስን እዩ። ከመይ ገይሩ ክድቅስ? ግን እንታይ ዝብል ዘሎ ንሱ? ኣብ ካልእ ዓለም ኣሎ። ኣብ ካልእ ዓለም ኣትዩ ኣሎ ንሱ። ኣብ ካልእ እዩ ዘሎ። የሱስ ክኸይድ ከሎ ርእዮሞ እዮም። የሱስ መቸም ጴጥሮስ ትፈልጥዎ ኢኹም፣ ኩሉ ግዜ ክፍትን እዩ ዝደሊ። የሱስ በቲ ማይ ማይ ክኸይድ ከሎ፣ "ክመጽእ ባቡ" ኢልዎ። የሱስ እንዳኸደ ከሎ፣ "ክመጽእ ቡ" ኢልዎ ኸውን እዩ። እ? ምኽንያቱ ጌተር ክፍትን ይደሊ ዝኾነ ነገር፣ በቃ ዝረኣዮ ነገር። ሕጂ፣ ብዛዕባ ምስያፍ ገለ መላ ኣይግድሶም ንሶም፣ ነብሶም ቀቢጾም እዮም። ሕጂ ያዕቆብ ሓዲግዎ ምስ ከደ፣ "ዋይ ያዕቆብ ኮይዱ፣ በቃ ኣብዚ እዩ ዘሎ ጴጥር፣ በቃ ረኺብዎ ምስ ጎይታ እዩ ዘሎ ሕጂ" ይብል። በቃ ጽባሕ ከኣ ንኽኸይድ ናብ ጎይታ። ርእይዎ እዩ፣ ክኸይድ ከሎ ርእይዎ እዩ። ናብኡ ክኸይድ ኣይደለ ኩሉ ግዜ። ኣብዚ ከምዚ እንዳተዛረበ ከሎ፣ ከምዚ እንዳሓሰበ ከሎ፣ ደቂሱ እኳ እዩ። ጽባሕ ከኣ ንኽኸይድ በቃ ናብ ጎይታ ክኸይድ እንዳበለ ከሎሲ ድቃስ ጠሊሞ። ቁጥ ኢሉ ደቂሱ። ሽዑ ነፍሱ ቀቢጹ እዩ። ነፍስኻ እንተዘይቀበጽካ ሓንቲ ክትገብር ኣይትኽእልን ኢኻ። ነፍስኻ እንተዘይቀበጽካ፣ እዋይ እዚኣ ሕማም እዚኣ፣ እዋይ እዚኣ ከምዚኣ፣ እዋይ እዚኣ፣ ከማኣ ጸላኢ ከይደቀሰካ ክነብር እዩ። ጸላኢ ዕረፍቲ ከይሃበካ ክነብር እዩ። ነፍስኻ ቅበጽ። ነፍስኻ ቀቢጽካ፣ ከምቲኦም ነፍሶም ቀቢጾም ናይ እምነት ኣቦታት ጀጋኑ ብዙሕ ፍረ ዘፍረዩ ኣብዛ ምድሪ ንኣምላኽ ዘስመርዎ ኩሎም ረኣይዎም። ናይ እምነት ኣቦታት ነፍሶም እዮም ቀቢጾም። ነፍሶም ቀቢጾም። ነፍስኻ እንተዘይቀቢጽካ ናይ እግዚኣብሔር ሓይሊ ኣባኻ ክሰርሕ ኣይክእልን እዩ። ምኽንያቱ እዚ ስጋ እዚ ተጻራሪ ናይ ኣምላኽ እዩ። እዚ ስጋ እዚ ናይ እግዚኣብሔር ስራሕ ንኸይትሰርሕ ዝጻረር እዩ። ሕጂ ነፍስና ምስ ቀበጽና ዝመጸ ይምጻእ፣ ዝመጸ ይምጻእ። ነፍስና ምስ ቀበጽና ግን ሓይሊ ኣምላኽ ክመጽእ እዩ። ናይ እግዚኣብሔር ሽዑ ስራሕ ክጅምር እዩ። ኣብቲ ንሕና መወዳእታ ዝገበርናሉ፣ ኣብቲ ንሕና በቃ ወዲ እዩ ዝበልናሉ ሽዑ ናይ እግዚኣብሔር ሓይሊ ክመጽእ እዩ። ራእይዎም ለኩም ኣለኹም ናይ እምነት ኣቦታት ነፍሶም እዮም ቀቢጾም። ዳዊት ነዚ ፍልስጤማዊ ንጎልያድ ነዚ ሴፍ ሒዙ መዓት ቃጽም ዘለዎ መዓት ቁመት ዘለዎ ዳዊት ንእሸይ እዩ። ነዚ ክገጥሞ ከሎ ነፍሲ እዩ ቀቢጹ። እግዚኣብሔር ከም ዝገብር ግን ኣሚኑ። ነፍስና ቀቢጽና ንዳሎ ክንፈሪ መታን ክንበዝሕ መታን። ምኽንያቱ ነፍስና እንተዘይቀቢጽና እብለኩም ኣለኹ ስጋ ተጻራሪ እዩ። ንዓና ክጻረረና እዩ፣ ንእግዚኣብሔር ድማ ክጻረሮ እዩ። እምበኣር ዳዊት ዝገበሮ ረኣይዎ። ሎሚ እግዚኣብሔር ንዓኻ ኣሕሊፉ ክበኒ እዩ፣ ክሳድካ ክቆርጸ ፈኪሩሉ። ፈኪሩ ሱቕ ኣይበለን፣ ክብገስ ኣለዎ፣ ክኸይድ ኣለዎ። ነቲ ዝፈከሮ ነገር እንታይ ክገብሮ ክኽእል ኣለዎ። ደቂ እስራኤል እኮ እብገሱ ነይሮም እዮም። 40 ለይትን 40 መዓልትን እፍክሩ እሞኒ ብግስ ይብሉ እሞ እብሎም በቃ ሳኦል። ክንዲ ኸልኣይ መዓት ቁመት ዘለዎ መዓት ቀላጽም ዘለዎ። ደሓር ምስ ተመልሱ እንታይ ይብሉ መስለኩም? ፈሪሖም ሃዲሞም ምስ ተመልሱ፣ ጎልያድ ካብ ቀደሙ ካብ ንእስነቱ እኳ በቃ ጅግና ተዋጋኢ እዩ ከምዚ እዮም ዝዛረቡ። በቃ ንሕና ብዛዕባ ሰይጣን ብዛዕባ ነገራት ኣይንዛረብ። ሕራይ ብዛዕባ ሰይጣን ከምዚ እዩ ዓቕሙ ገለመለ ንሕና ኣየገድሰናን እዩ። ሕጂ ንሕና ዘገድሰና እግዚኣብሔር ምሳና እዩ። ክንወጽእ ኢና፣ ክንፍሪ ኢና። ነፍሰይ ቀቢጸ በቃ ንእግዚኣብሔር በቃ ክብገስ እየ። መታን ክፈሪ፣ መታን ክበዝሕ። ፍረ ማሸላ ክትተዘርያ ክትመውት ኣለዋ። ብዙሕ ክትፈሪ እንድሕር ደኣ ኮይና፣ ብዙሕ ዘርኢ ክመጽእ እንድሕር ደኣ ኮይኑ፣ እቲ ኣብ ዘርኢ እንታይ ክትኮን ኣለዋ? ንሳ ሞይታ እንታይ? ሓድሽ በቁሊ፣ ሓድሽ ተኽሊ መጺኡ ብዙሕ ትፈሪ ማለት እዩ። ከምኡ እንተዘይኮይና ንሕና ሓንቲ ክንፈሪ ንኽእል ኢና። ርእስና ንቕበጻ። ቅበጽ። ቅበጻ ርእስኻ። ርእሱ ዘይቀብጽ ንዓይ ኣይበቅዕን ኢሉ የሱስ ክርስቶስ። ቅበጻ። ሕጂ ቅበጻ ክብለኩም ከለኹ ደርብይዋ ኣይኮንኩን ዝብለኩም ዘለኹ። ወይ ድማ በቃ ኣይትብልዑ ኣይትስተዩ ወይ ድማ ስራሕ ኣይትስርሑ ኣይኮንኩን ዝብል ዘለኹ። እንዳሰርሕና እንዳነበርና ዝመጸ ይምጻእ ግን ህይወትና ንቕበጾ። ደቂ እስራኤል ኣምላኽ እንታይ ኣላሚድዎ መስለኩም? ተዋጊኦም ከም ዝስዕሩ እዩ ኣላሚድዎም። ኣምላኽ ንደቂ እስራኤል እንታይ ኣላሚድዎም? ተዛረቡ ምሳይ። ተዋጊኦም ክስዕሩ። እንታይ ጣዮም ድሓት መስለኩም ደቂ እስራኤል ንኣምላኽ? እዞም ድዋግኡና ዘሎ ኣሕሊፍካ ትበና ጣይ ዲኻ? ነዚኦም ድሓትዎ ንኣምላኽ። ኣምላኽ ከኣ ኣሕሊፈ ክበኩም እዮም ሰሎም ከይዶም ጭፍጭፍ ኣቢሎም ሓደ ከም ዘይተርፍ ገይሮም ኣርጊፎሞም እዮም ድመጹ። እግዚኣብሔር ተዋጊኦም ከም ዝስዕሩ እዩ ኣላሚድዎም። ውግእ ክመጸና ከሎ ንሕና ኣይንፍራሕ። እግዚኣብሔር ሆይ ነዚ ውግእ ክስዕሮ ሓይሊ ሃበኒ። እግዚኣብሔር ሆይ ነዚ ኣብ ቅድመይ ዘሎ ረጊጽዮ ክሓልፍ ሓይሊ ሃበኒ። ውግእ መጺኒ ኢልካ ኣይትብከ። ኖ፣ ኖ፣ ኣይትብከ። እዚ እግዚኣብሔር ክስዕር እዩ ኣላምደካ እዩ ዘሎ። ነቲ ኣብ ቅድሚኻ ዘሎ ውግእ፣ ነቲ ኣብ ቅድሚኻ ኮይኑ ዘሎ ጓልያት ረጊጽካዮ ክሳዱ ቆሪጽካዮ ክትሓልፍ፣ ናብ ካልእ ክትሓልፍ፣ ናብ ካልእ ክተፍሪ። እግዚኣብሔር ይመስገን። ኣሜን። እምበር ንርኣዮ ብርድኢት መታን ንረዳእ እሞ እግዚኣብሔር ኣብ ውሽጥና ሓደ መልእኽቲ ከቐምጥ እዩ፣ ሓደ መፍትሒ ከምጽእ እዩ። እንታይ ክትገብር ከም ዘለካ፣ እንታይ ክትገብሪ ከም ዘለኪ ሓደ መውጽኢ ነገር ክገብር እዩ። ነቲ መውፅኢ ዝህበና ዘሎ ኣብ ውሽጢና ዝውለድ ዘሎ እምነት ድማ ንሓልዎ። ከምኡ ንግበር ሽዑ ኸይድና ገዛና። በቲ ዝህበና ዘሎ ኤግዚት መውፅኢ ብኡ ንውፃእ። ርድኢት ሂበካ ኣምላኽ መኑ ናይቲ ዝተረዳእካዮ መጠን ድማ እምነት ይውለድ። ኣሜን። ዳዊት ከምኡ እዩ ገይሩ። እዚ ዘባሳጩ ዘሎ፣ እዚ ዘይተገዝረ ፍልስጤማዊ ሲ መን እዩ ንደቂ ኣምላኽ ዝፍክረሎም ዘሎ? መን እዩ ኢሉ እዚ ነገር እዚ ተረዲኡ። እዚኦም እኳ ደቂ ኣምላኽ እዮም፣ እዚ ኻ ዘይተገዝረ ኣምላኽ ዘይብሉ ፍልስጤማዊ። እሞ እዚ ፍልስጤማዊ እዚ ሲ ነዚኦም ደቂ ኣምላኽ ከምዚ ገይሩ ከባሳጭወሎም ርድኢት ከምዚ ኣሕዲርዎ። እዚ ናይ ኣምላኽ ምዃኑ ተረዲእዎ። እሞ ንደቂ ኣምላኽ ከምዚ ገይሩ ኣየባሳጭን እዩ እዚ ኢሉ ከይዱ ማለት እዩ። ናይቲ ዝተረድኦ መጠን እምነት ተወሊዱ። እምነት ተወሊዱ ድማ ንደቂ እስራኤል ኣዕሪፍዎም። ኣሜን። ንህዝብና፣ ነዛ ምድሪ እዚኣ መንግስቲ ኣምላኽ ከነስፍሕ መታን ሓደ ነገር ክውለድ ኢሎም ኣብ ህይወትና። ኣሜን። በኢየሱስ ስም ከምኡ ይኹነልኩም እብል ኣለኹ። በጌታ በኢየሱስ ስም እምነት ሎሚ ይወለድ ኣብ ህይወትኩም። እምነትኩም መመሊሳ ትዕበ እብል ኣለኹ። በጌታ በኢየሱስ ስም። እቲኣ ደም ዛሕዛሕ ዝብላ ዝነበረት ሰበይቲ ደፋፊኤ ዘፈር ክዳኑ ክትንክየ ክትብል ከላ እንታይ ወረ ሰሚዓ መስለኩም? ኣቐዲማ ብዙሕ ሰብ እዩ ክትንክፍዮ ክትረኽብዮ ኣይትኽእልን ኢኺ። እዚ ወረ እዚ ሰሚዐ እያ። ማለት ሲ ከምኡ እንተ ዘይትሰምዕ እንታይ እዚ ሓሳብ እዚ ኣይምሓሰበትን ነይራ። ብዙሕ ሰብ እዩ ክትረኽብዮ ኣይትኽእልን ኢኺ። እምበር ይሕዊ ይፍውስ እዩ። ግን ብዙሕ ሰብ እዩ መዓት ኣሽሓት እዩ ከባቢ እዩ ዘሎ። እዚ ነገር እዚ ሰሚዓ። ግን ንሳ እንታይ ኢላ? ደፋፊኤ። እስከ ደፋፊኤ በሉ። ብዘይገድስ እንታይ ከቢብካ ኣሎ? ብዘይገድስ እንታይ ሒዝካ ኣሎ? ዘፈር ኣምላኽ ከይትትንኪ፣ ዘፈር ናይ የሱስ ከይትትንኪ እንታይ ሒዝካ ኣሎ? ብዘይገድስ ግን ደፋፊኤ በሉ። ደፋፊኤ ገጥ ሒዝኒ ዘሎ ብዘይገድስ መውፅኢ ክገብረለይ እዩ። ሰላኽ እኮ እያ ትረክብ ነይራ። ተተሓሒዞም በዚ ምሽ ተጣቓይጦም ጸንሕ፣ መውፅኢ ካ ትረክብ ንእሽተይ፣ ቦኻ እትው ትብል። እንደገና ካ ደው ትብል። ኩሎም ተኣኻኺቦም ከምዚ ኮይኖም በቃ ተተሓሒዞም ትርኢ። መውፅኢ ካ ትረክብ፣ ባኻ እትው ትብል። ኣሜን። ኣረ እግዚኣብሔር ከምኡ ክገብረልና እዩ። መታን ክንትንክስ መውፅኢ ገይርልና ኣሎ። መታን ክትሓልፍ ክትንክዮ መታን መውፅኢ ኣለካ። ሓደ ግዜ በቲ ትሑት እጋሮም ወላ ትኸይድ ነራ ትኾን ትኽእል እያ። መውፅኢ ኣለዎ እግዚኣብሔር። እዚኣ ናይ እምነት ጅግና ረኣይዋ። ርድኢት እያ ሒዝዋ መጀመርያ። ናይቲ ዝተረዳእቶም መጠን ድማ ሰሊኻ ጥርያ ትኸይድ። ደፋፊኣ ጥርያ በቃ። በቲ ውሽጢ ጥበበኛ ሰበይቲ ብጣዕሚ። ሕጂ ጥበብን ርድኢትን ተሓዋዊሱ እንታይ ይገብር መስለኩም? እምነት ይውለድ ኣብ ህይወትካ። ኣረ ስቕ ኢሉ እምነት ኣይመፅን እዩ፣ ዝስራሕ እዩ እምነት። በኢየሱስ ስም እመን ኢለካ እውን ኣይከውንን እዩ። ኣይከውንን እዩ። ርድኢት ክመፀካ ኣለዎ ኣብ ህይወትካ። ናይቲ ዝተረዳእካዮ መጠን ሽዑኡ ብኡ ትኸይድ እሞኒ በቃ ትስዕር። ኣሜን። የሱስ ጎይታ እዩ። ግን ነብስኻ ክትቀብፅ ኣለካ ኣብዚ ግዜ እዚ። ክረግፅዋ እውን ይኽእሉ እዮም። ማለት ወይ ሰሚዓ እውን ትህሉ ትኽእል እያ። ግን ነብሳ ቀቢፃ እያ ግን እዚኣ ሰብ እዚኣ። እረገፅ ኣይረገፅ ብዘየገድስ። ደፋፊኤ እንታይ ክኾን እየ? ዘፈር ኢየሱስ ክትንኪ እየ። ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ናይ እምነት ጀጋኑ ከም ዝብለኩም ዘለኹ እዚኦም ናይ እምነት ጀጋኑ ህይወቶም ቆቢፆም ደፋፊኦም ዘፈር ኣምላኽ ዝተንከዩ ሰባት እዮም። እዚኦም እምነት ዘለዎም ሰባት ኣብ ዓለም ጀጋኑ እዮም። ህይወቶም ግን ዝቆበፁ ሰባት እዮም። ኣብ ህይወቶም እምነት ዝተወልደ፣ ኣብ ህይወቶም ፍረ ዝመፀ፣ ህይወቶም ቆቢፆም እዮም ኣትዮሞ። ኣሜን። ኢየሱስ ጎይታ እዩ። ሓደ ግዜ ኤልሳዕ ነታ ውሉድ ዝሃባ ሰበይቲ ውሉድ ኣይነበራን። በቃ ቀቢፅያ እውን ውሉድ ኣይረክብን ኢላ። ሃፍታም እያ፣ ኩሉ ዝመልኣ እያ። ግን ውሉድ ሲና። ሕጂ ኣብ ህይወታ ንሳ እንታይ እያ ኦልሬዲ ደምዲማቶ መስለኩም? ውሉድ ክረክብ ኣይክእልን እየ ኣነ። ከምዚ ኮይነ እየ ክመውት ኢላ። ሓደ መዓልቲ ግን ኤልሳዕ ውሉድ ምስ ሃባ እግዚኣብሔር ይመስገን ኣብ መንፈሳዊ ዓለም ስለ ዝኣተወ፣ ኣብ መንፈሳዊ ዓለም ድማ ክትህብን ክትከልእን ክትነድቕን ከተፍርስን ክትተክልኒ ክትምንቁስኒ ኣብኡ ኢኻ ስልጣን ኣብ መንፈሳዊ ዓለም ኣቲኻ ክትህብ ማለት ኣብቲ ስልጣን እቲ በፂሕካ ኣለኻ ማለት እዩ። እግዚኣብሔር ይመስገን። ሶ ስቕ ኢሉ ኣይኮነን፣ እግዚኣብሔር እዩ ስልጣን ስለ ዝሃቦ ንኤልሳዕ እንታይ ክንህባ ምሰሎ ነቲ ኣገልጋሊ ናቱ ውሉድ የብላን ኢልዎ። እምበኣር ንዓመታ ከምዚ እዋን እዚኣ ውሉድ ክትሓቑፊ ኢኺ ኢልዋ። እዚኣ ሰብ እዚኣ ውሉድ ሓቒፋ። ሕጂ ዝገርመኩም፣ እዚኣ ሰብ እዚኣ ኣምላኽ ዝገበረላ ዘይትርስዕ ሰብ እያ። ኣሜን። ደቂ እስራኤል ኣምላኽ ዝገበረሎም ይርስዑ ነይሮም። ሶ ነቲ ዝመጽእ ክገጥምዎ ኣይክእሉን እዮም ነይሮም። እዚኣ ሰብ እዚኣ ግን ውሉድ መን ከም ዝሃባ ኣይረስዐትን። ኣምላኽ ውሉድ ከም ዝሃባ ኣይረስዐትን። ብኢድ ኤልሳእ ገይሩ። ሓደ መዓልቲ እዚ ውሉድ እዚ ምስ ሞተ ሓንቲ ኣይኮነትን። ካብ መን ከም ዝመጸ እዚ ውሉድ እዚ ትፈልጥ እያ ጽቡቅ ገይራ። መን ከም ዝሃባ ትፈልጥ እያ። ጌና ኣብ ምንታይ ኣላ መስለኩም እዚኣ ሰብ እዚኣ? ዋይ ኣምላኽ፣ ዋይ ኣምላኽ ውሉድ ሂብኒ። ጌና እንዳመስገነት ከላ፣ እንዳተገረመት ከላሲ ወዳ ከዓ ሞይቱ ኣጋጣሚ። ወይ እሱስ ግደፎ ጣይ ነገር። ሱዳኒ ካበይ ከም ዝመጽኻ ትፈልጥ ዲኻ? ጌና ምግራም ኣላ እዚኣ ሰብ እዚኣ። ጌና ካብ መን ከም ዝመጽእ እዚ ውሉድ እዚ ሲ ብኡ ትሓስብ ኣላ። ብኡ እንዳሓሰበት ከላስ ሞይቱ ከዓ ኣጋጣሚ። ብዛዕባ ሞቱ ሕጂ ኣይገረማን። ምትኽ ኢላ ናብቲ ዝሃባ እያ ከይዳ። እቲ ውሉድ ዝሃባ ናብኡ ከይዳ። እቲ ዝሃብካኒ ውሉድ ሞይቱ። ሶ፣ ሂብዎ እንተ ደኣ ከም ዝሃባ ትፈልጥ ኮይና፣ ከም ዘተንስኦ ድማ ፈሊጣ እያ ከይዳ። እግዚኣብሔር ይመስገን። ኣሜን። ሕጂ ሓደ ነገር ክነግረኩም እየ። ንጎይታ ንስዕቦ ዘለና ኣብዚ ምድሪ ክንባረኽ ክመልኣና ዘይኮነ ቀንዲ፣ እዚ እኳ ተጨማሪ እንተኾነ፣ ግን ኣብ ትንሳኤ ሙታን ክንካፈል ኢና። ሓነ? ኣሜን። ሕጂ ምልክት ክነግረኩም እየ። ንሕና ንኣብነት ኣብ ትንሳኤ ሙታን ናብዚ ክነርክብ ኢና ንጽዕር ዘለና። ኣሜን። ኢየሱስ ጎይታ እዩ። ኣብዚ ክነርክብ ንጽዕር ኣለና። ኣብዚ ከለና እምበኣር ዝኾነ ነገር ክገጥመና ይኽእል እዩ። ገና ከይበጻሕና ከለና፣ ገና ከይከድና ከለና ናብ ጎይታ፣ ግን እምነትና ግን ክንሕዞ ዘለና ሓደ ነገር ክነግረኩም፣ ትንሳኤ ሙታን ንምርካብ እዩ ቀንዲ ዋና። እንድሕር ደኣ ኣብዚ ከለና ፈሪሕና፣ ንኣብነት ቤተክርስትያን መጺና ኣለና ሎሚ መዓልቲ ምሽ? እግዚኣብሔር ይመስገን። እዚ ሽግር ዘለና፣ እዚ ገጢምና ዘሎ ዝኾነ ኣብ ህይወትና፣ እንድሕር ደኣ እግዚኣብሔር ኣብ ትንሳኤ ሙታን ከተንስኣና ምዃኑ እንተ ኣሚንና ሃሊና፣ እዚ ዝገጥመና እውን ከሕልፈና ምዃኑ እግዚኣብሔር ንእመን። ምኽንያቱ እምነትና ገና ሓሊፉ እዩ ዘሎ፣ ቅድሚት እዩ ዘሎ። ሓዝኑ ዝብለኩም ዘለኹ ምልክት ከረዳእኩም እየ ዝበልኩም ዓንተወይ። እምነትና ሲ ኣብዚ ይሕለፍ፣ መጀመርያ ኣብ ቅድሚት ይኸይድ። ቅድሚት ይኸይድ። ምኽንያቱ ኣብዚ ዝኾነ ነገር እንተገጢምና ገና ሓሊፍናዮ ንሕና ቀዲምናዮ ኢና ዘለና፣ ኣብዚ ኢና ዘለና። እዚ እንድሕር ደኣ እግዚኣብሔር ካብ ምዉታት ሓሙኽሽቲ ዝኾነ ነገር፣ ዓጻጽምቲ በቃ ዝተረፈ ነገር፣ ነዚ ከተንስእ እንድሕር ደኣ ምዃኑ እግዚኣብሔር ኣሚንና፣ ነዚ ዝገጥመና ዘሎ እውን ከም ዝገብሮ ክንኣምን ኢና። ምኽንያቱ ሓሊፍና ኣለና፣ ቅድሚት ኣለና ንሕና። ኣሜን። ምኽንያቱ ኣብዚ እንድሕር ደኣ ሓሊፍካ፣ ኣቐዲምካ ነቲ ዝመጸካ ዘሎ ሽግርን መከራን ቀዲምካ ቅድሚት ተሓሊፍካ፣ ተባሳጭወሉ ንዑ፣ ትፍክረሉ እስኻ። መን ኢኻ እስኻ? ዝኾነ ነገር ተመጸ፣ ኣነ እኮ ቅድሚት እየ ዘለኹ፣ ኣነ እኮ ዋላ እንተሞትኩ፣ ዋላ ዓጻጽምቲ ተተረፍኩ እኮኒ፣ ካብ ሞት ክትንስእ እየ ተስፋይ፣ ንሱ እዩ ቀንዲ። ኣሜን። ምኽንያቱ ድኽነት ድዩ፣ መከራ ድዩ፣ ጸበባ ድዩ እንተመጸ፣ ኖ፣ ንሱ ደኣኒ፣ እሱስ ሕደጎ ጥራይ። እሱ ሕደጎ። ኣነ ቅድሚት እየ ዘለኹ። የሱስ ጎይታ እዩ። ኣሜን። መጠን እዚ ዝኣመንያ ነገር ድማ፣ እንዳ ብድነድነ ሞት እኳ እንተኾትኩ ዝብል ዘሎ፣ ረኣይዎ ሕጂ ዳዊት። ብድነድነ ሞት እኳ እንተኾትኩ ክፉእ ኣይፈርህን እየ። ድነድነ ሞት፣ ናይ ሞት ከባቢ፣ ናይ ሞት ድምፅታት እዩ ዘናውጾ ዘሎ ብኸባቢኡ። ግን ንሱ ግን ናበይ ይጥምት ዘሎ? ናብ ትንስኤ። ራይዎ፣ እዚ ጴጥሮስ በቲ ማይ ክመጽእ እባ ኣዝዝ ምስ በሎስ ኣዚዙ ይኸይድ ነይሩስ ኣጋጣምሲ ናይ ሞት ማዕበላት መጺኡ ሽዑ ጥምት ኣቢልዎስ ጥሒሉ። ርእይ ኣቢልዎስ እንታይ ኮይኑ? ጥሒሉ። እምበኣር ዝመጸና ዘሎ ማዕበላት እንድሕር ዳሪናዮ ክንመውት ኢና። ገና ኣብዚ እውን ኣይንረክብን ኢና። ሓደ ነገር ክነግረኩም፣ ንደክም ኢና ዘለና። ኣብዚ እውን ከነርክብ ኣይንኽእልን ኢና። ገና ወዲቕና ኢና ኣብዚ ከለና። ኣብዚ ከለና ጥሒልና ኢና። ነዚ ኣይንጠምቶ፣ ነዚ ኣይንርኣዮ፣ ንቕበጻ ነብስና በቃ፣ that's it። ኣብዚ እየ ዘለኹ ነጌና። ኣሜን። ኢየሱስ ጎይታ እዩ። ሶ፣ ክርስትና ሓያል እምነት እዩ። ክርስትና ብጣዕሚ ኣሜዚንግ ዝኾነ፣ ግሩም ዝኾነ እምነት እዩ። ክርስትና ከኣ ብኣንጻሩ ከኣ እንተ ዘይኣሚንካ ሓደገኛ ዝኾነ እምነት እዩ። ሓዝዋ እዚኣ ብክልተ ነገር እብለኩም ዘለኹም። ክርስትና ብእምነት እንተተመላለስካ፣ ክርስትና ብእምነት እንተጎየኻ፣ እንተተንቀሳቐስካ፣ ክእሰር ዘለዎ ትኣስር፣ ክፍታሕ ዘለዎ ትፈትሕ። ስልጣን ዘለካ ሰብ ኢኻ። ክርስትና እንተዘይኣመንካ ከዓኒ ካብቲ ዝነበርካዮ ቀደምሲ ብሸውዓተ ዕጽፊ ዝገደካ ሰብ ኢኻ ትኸውን። መሊሱ እዩ ዝገደካ። መሊስካ ኢኻ ትዋረድ፣ መሊስካ ኢኻ ጸበባ ዝመጸካ። ምኽንያቱ ናይ ኣምላኽ መንግስቲ፣ ናይ ኣምላኽ መንግስቲ ሓንቲ ነገር ክነግረኩም። እዚኣ ቴሌፎን ብዘየገድስ ዋጋኣ ክንደያ፣ ግን ብኤሌክትሪክ ቻርጅ ጌርካ ከም ትሰርሕ እዮም እዚኦም ካምፓኒ ሰሪሖማ። ኣሜን። ናይ ኣምላኽ መንግስቲ ድማ ብዘየገድስ መን ኢኻ፣ ብእምነት እዩ ትንቀሳቐስ። ኪንግደም ናይ ኣምላኽ እምነት ክህልወካ ኣለዎ። ኣብ ኪንግደም ናይ ኣምላኽ ክትሰርሕን ክትጎይን ክትንቀሳቐስን እንድሕር ደኣ ኮይንካ፣ ብዘይ እምነት ንዓኻ ኢሉ ኣምላኽ ሕጂ ሓድሽ ኪንግደም ኣይውጽእን እዩ። ንዓኻ ኢሉ ኣምላኽ ሓድሽ መንግስቲ ኣይምስርትን እዩ። ናይ ኣምላኽ መንግስቲ ካብ ጥንቲ፣ ካብ ዘለኣለም ብእምነት እዩ ዝንቀሳቐስ። ብእምነት እዩ ራን ዝኸውን። ሶ፣ እምነት እንተዘይብልካ ኣብ መንግስቲ ኣምላኽ ሓንቲ ከተፍሪ ኣይትኽእልን ኢኻ። እምነት እንተዘይብልካ ራን ክትገብር ኣይትኽእልን ኢኻ ኣብ ኪንግደም ናይ ኣምላኽ። ክትጎይን ክትወጽእን ክትኣቱን ኣይትኽእልን ኢኻ ኣብኡ። ክትሰርሕ እውን ከተፍሪ እውን ኣይትኽእልን ኢኻ። እቲ መንግስቲ ብእምነት እዩ። እዛ ምድሪ ኣብ ህዋ፣ ምድሪ ፍጥረት ብምሉእ ብእምነት ፌትፉል ዝኾነ እግዚኣብሔር ብእምነት እዩ ዘንቀሳቕሶ። ሶ ኣብዚ መንግስቲ እዚ ክትዓዪ እንድሕር ዳ ኮይንካ እምነት ክህልወካ ኣለዎ። መጠን ዝኣመንካዮ ክፈሪ ይጅምር። መጠን ዝኣመንካዮ ዘፈር ኣምላኽ ክትንክት ይጅምር። መጠን ዝኣመንካዮ ቃል ዘውጻእካዮ፣ በቃ ዝጸለኻዮ ድማ ክፈሪ ክስማዕ ይጅምር። ኣሜን። በኢየሱስ ስም እምነት ይወለድ እብል ኣለኹ። ካብዚ ትርድእዎ፣ ካብዚ ትሰምዕዎ ዘለኹም በኢየሱስ ስም እጽሊ ኣለኹ። እግዚኣብሔር ሆይ፣ ኣምላኸይ፣ እምነት ካብ ምስማዕ እያ እሞ፣ ምስማዕ ድማ ካብ ቃልካ እዩ እሞ፣ ጎይታ እግዚኣብሔር ኣብ ኣሕዋተይ እምነት ይወለድ እብል ኣለኹ። በኢየሱስ ስም እጽሊ ኣለኹ። እግዚኣብሔር ሆይ፣ ኣምላኸይ፣ ከምቲ ጴጥሮስ ርእሱ ቆቢጹ ደቂሱ ዝነበረ፣ እግዚኣብሔር ኣምላኸይ፣ ንስኻ ግን ሓድሽ ነገር ዝጀመርካ፣ ሓድሽ ነገር ዝገበርካ እግዚኣብሔር ኣቦየ፣ ርእስና ቀቢጽና እግዚኣብሔር ኣምላኸይ፣ ንዓኻ ክንጸባበየካ፣ ርእስና ቀቢጽና እግዚኣብሔር ኣምላኸይ ኣቦየ፣ ንኣገልግሎትካ ደው ክንብል፣ ርእስና ቀቢጽና እግዚኣብሔር ኣቦየ፣ ኣቦ ብስም የሱስ እጽሊ ኣለኹ። ኢየሱስ ጎይታ እዩ። ኣሜን። መንፈሳዊ ዓለም ማለት እዩ። ንኣብነት፣ ኤልያስ ኣብቲ በዓቲ ከሎ ማለት እዩ፣ እንታይ ይኸውን ነይሩ? መንደቕደቕታ፣ ንፋስ፣ በርቂ። ኣብቲ መንፈሳዊ ዓለም ርእስኻ እንተዘይቀቢጽካ እውን ክትኣቱ ትኽእል ኢኻ፣ ደፍርሕ እዩ። ኣብኡ ርእስኻ ቀቢጽካ ኢኻ ትመላለስ። ፊልጶስ እኮ ሰረገላ ናይ እግዚኣብሔር ጼርዎ ክኸይድ ከሎ እኳ በዚ ህዋ ብኸመይ ኮይኑ ይመላለስ? ርእሱ ዝቐበጸ ሰብ እዩ። ርእስኻ እንተዘይቀቢጽካ ኣብ መንፈሳዊ ዓለም ክትመላለስ ኣይትኽእልን ኢኻ። ምኽንያቱ ኣብዚ ምድራዊ፣ ኣብዚ ስጋ ዝደፍርሕ ነገር እንድሕር ደኣ ትፈርሕ ኮይንካ፣ ኣብ መንፈሳዊ ዓለም ብዙሕ ነገር ኢኻ ትርኢ። ኣብ ብዙሕ ነገር ኢኻ ትኣቱ፣ ትኣቱ ውሽጢ ኢኻ ትኣቱ። ኣብኡ ኣቲኻ ኢኻ በቃ ርእስኻ ኢኻ ትቐብጽ ኣብኡ። እግዚኣብሔር በቃ ብደስ ዝበሎ ሒዙካ ክኸይድ፣ ጼርካ ክኸይድ። ርእስኻ ቀቢጽካ እዩ ዝእቶ ኣብኡ መንፈሳዊ ዓለም። ምኽንያቱ ክብሪ ኣምላኽ ክርኢ ዝኽእል ወላ ሓደ ሰብ የለን፣ የሕዋተይ። የፍርህ እዩ ክብሪ ኣምላኽ። ሙሴ እኮ ኣብቲ ከረን ሲና ከሎ እኳ ደቂ እስራኤል እኳ ገና ኣብ ማዕዶ ከለዉ እኳ እዮም ፈሪሆም። ግን ርእሱ ዝቐበጸ እዩ ሙሴ። ርእሱ ቀቢጹ ኣብ ክብሪ ኣምላኽ ኣብቲ ጎቦ እዩ ኣትዩ ዘሎ። ኣብቲ ደፍርህ ነገር። ሶ፣ በዚ ነገር እዚ ብስጋ ነገር እንድሕር ደኣ ንጃጁ ሃሊናስ ኣብ መንፈሳዊ ዓለም ከመይ ጌርና ክንኣቱ? ከመይ ጌርና ኣብቲ ብህዋ ከይበጻሕካዮ ከለኻ ዘፍርስ ከመይ ጌርና ኣብኡ ክንመላለስ ንሓስብ? ህይወትናስ ምስ ክርስቶስ ኣብ የማን ኣምላኽ ተሰዊራ ኣላ ምሽ ብላ ኣሎ? የማን ኣምላኽ እኮ ክብሪ ኣምላኽ እኳ ክርእዩ ኣይክእሉን እዮም መላእኽቲ እውን። በቃ፣ ምኽንያቱ ክብሪ ኣምላኽስ ሓይሊ ኣለዎ። እግዚኣብሔር ግን ኣብቲ ውሽጢ፣ ኣብቲ ቅዱስ ቅዱሳን የእትዩና ዘሎ። ቀሊል ኣይኮነን፣ ኣሕዋተይ። ኣብቲ ሙሴ ዝነበሮ ከረን፣ ኣብቲ ውሽጢ፣ ደቂ እስራኤል ብማዕዶ እዮም ፈሪሆም። ሶ፣ ኣብኡ ክንኣቱ እንድሕር ደኣ ኮይንና፣ ኣብቲ እግዚኣብሔር ዝደልዮ ነገር ክንመላለስ እንድሕር ደኣ ኮይንና፣ ርእስኻ ቅበጽ። ቅበጻ ርእስኻ። እግዚኣብሔር ሆይ፣ በቃ፣ ንስኻ ዓቢ ምዃንካ፣ ንህይወተይ ደስ ትብላ ግበራ። ደስ ዝብለካ ግበር። የእትወኒ፣ ኣብቲ መንፈስካ፣ ኣብቲ ህላውነትካ የእትወኒ። ሓደ ግዜ ከስሕቐኩም ማለት እዩ። ካምፒንግ ክወጽእ ከለኹ ማለት እዩ። ቀደም ተመን ፈርሕ ነይረ። ሕጂ ተመን ፈርሕ ነይረ ሲ፣ ደሓር እንታይ ኢለ ሓሲበ ሲ፣ ሙሴስ ነቲ ኣብ በትሩስ ተመን እያ ተቐይራ ምሽ? ኣምላኽ እንተድልዩስ ወላ እዚኣ ካምፒን እውን ተመን ክትቅየር ትኽእል እያ በቃ። ርእሰይ ክቐብፅ ኣለኒ። በቃ፣ እንተደልዩ ኣምላኽ ክሕልወኒ፣ እንተደልዩ ክሕልወኒ፣ እንታ ክንክሰኒ እንተደልዩ እውን ነዚኣ ቀይሩ እንታ ክገብራ ክእል እዩ። ከንክሰኒ ይኽእል እዩ። ሶ ርእሰይ ይቕበፅ በቃ ኢለ ማለት እዩ። ርእሰይ ምስ ቀበፅኩ ሽዑ ደቂሰ ማለት እዩ። ሶ በቃ ርእስኻ ክትቅብፅ ኣለካ። ኣምላኽ እንተደልዩ የተንስኣካ፣ እንተደልዩ በቃ ደስ ዝበሎ ይግበረካ። ርእስኻ ምስ ቀበፅካ ኢኻ በቃ ትዕርፍ። ሕማም ምምፃእ፣ ሞት ምምፃእ፣ ሽግር ምምፃእ፣ ፀበባ ምምፃእ፣ ዝመፀ ይምፃእ። ርእሰይ ክቐብፅ እየ፣ መውፅኢ ክረክብ እየ። እግዚኣብሔር እንተደልዩ ከልዕለኒ እዩ፣ እንተደልዩ ከተንስኣኒ እዩ፣ እንተደልዩ ንጎልያት ኣሕሊፉ ክህበኒ እዩ። እግዚኣብሔር ይመስገን። ኣሜን። ኢየሱስ ጎይታ እዩ። ያ፣ ምስቲ ግዜና፣ ነብስና ቀቢፅና ከም ንመላለስ እግዚኣብሔር ይዛረበና ኣሎ። እስኪ ኣብ መወዳእታ በዚኣ ቃል እዚኣ ክውድእ እየ። ራእይ ዮሃንስ ምዕራፍ 2 እስከ ንገንፅል። ራእይ ዮሃንስ ምዕራፍ 2። 19። ኖ፣ ኖ፣ ሶሪ። ራእይ ዮሃንስ ምዕራፍ 3 ካብ 19 ክብል እየ። ብስም የሱስ እጽሊ ኣለኹ። እዚ ቃል እዚ ኣብ ህይወትና ይወለድ እብል ኣለኹ። እዚ ቃል እዚ ኣብ ህይወትና በኢየሱስ ስም ይስራሕ እብል ኣለኹ። ኣነ ነቶም ዘፍቅሮም ዘበሉ እገንሖም እቐጽዖም እየ። ደጊም ቅናእ እሞ ተናሳሕ። እንሆ ኣብ ደገ ቤት ደው ኢለ ኳሕኳሕ ኣብል ኣለኹ። ሓደ እኳ ድምፀይ ሰሚዑስ ማዕጾ እንተኸፈተለይ ናብኡ ክኣቱ ምስኡ ኸዓ ክድረር እየ። ንሱ እውን ምሳይ። ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋኑ እተቐመጥኩ፣ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ኣሜን። ኢየሱስ ጎይታይ። በዚኣ ክውድእ ስለ ዝኾንኩ ጽን ኢልኩም ስምዑኒ፣ ናባይ ራእዩ ኩላትኩም። ኢየሱስ ክርስቶስ ከምቲ ኣነ ዝሰዓርኩ ኢሉ ኣብ ዝፋን ኣቦይ ዝተቐመጥኩ። ኢየሱስ ክርስቶስ ዝሓለፎ መከራ ንፈልጥ ኢና። ግናኸ እንታይ እያ ነይራ መስለኩም? ናይ ኢየሱስ ክርስቶስ ዕላማ ክስቀል እያ ነይራ። ዕላምኡ ክስቀል ምዃኑ፣ ክመውት ምዃኑ፣ ብሳልሳይ መዓልቲ ክትንስእ ምዃኑ ኣብዚ ሓሊፉ ኣሎ ኢየሱስ። ኣብዚ ቅድሚት ሓሊፉ ኣሎ። ሕጂ እንዳሓለፈ ከሎ ሓሳቡ ኣጋንንቲ ብዛዕባ ሕሙማት ገለመለ ዘሕውዮ ዘሎ ገለመለ ኣይኮነን ዝግድሶ ዘሎ። ኢየሱስ በቃ እቲ ዕላምኡ ከመይ ገይሩ ክውዳእ። ሕጂ ኣሕዋተይ፣ ንሕና ኣቐዲምና ንሕሰብ እሞኒ፣ ጎይታ እዚ ዘይገበረለይ፣ እዚ ዘይገበረለይ ገለ ዘይኮነሲ፣ ሃዋርያት ኣቐዲሞም ንቕድሚት ሓሊፎም፣ ኩሎም ዋጋ ከፊሎም፣ ተሰዊኦም፣ ግና ዕላምኦም ግን ኣብዚ ቅድሚት እዩ ነይሩ፣ ሓሊፎም ነይሮም። ስዒሮም ድማ ምስ ጎይታ እንታይ ይብል ኣሎ መሲልኩም? ኣብቲያ ቃል ረኣይዋ። ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋኑ እተቐመጥኩ፣ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ። ኣረ ከምኡ ይኹነልኩም በኢየሱስ ስም። ስዕርኩም ምስ ጎይታ ምቕማጥ ይኹነልኩም በኢየሱስ ስም። በዚ ቃል እዚ እምርቐኩም ኣለኹ። ሓደ ሓደ ነገር ክነግረኩም። እንታይ ኢለኩም ዓንተ ወይ? ኣምላኽ ንደቂ እስራኤል ተዋጊኦም ከም ዝስዕሩ እንታይ ገይርዎም? ኣላሚድዎም። ተዋጊእኩም ክትስዕሩ ኣነ ዝዛረብ ዘለኹ። ደቂስኩም ክትስዕሩ ኣይኮነን። ወይ ድማ ብጸሎት በኢየሱስ ስም ገለመለ ከምኡ ኢልካ ይሰዓርኒ፣ ዋላ ሓንቲ ክትገብር ኣይትኽእልን ኢኻ። ክመጸካ እዩ። ተዋጊእካ ክትስዕር። ኣሜን። ተዋጊእኩም ክትስዕሩ። ነቲ ዝገጥመኩም ዘሎ ክትስዕሩ። ነቲ በቃ ከም ጎልያት ኮይኑ ዝፍክረልኩም ዘሎ እንታይ ክትገብሩ? ክትስዕሩ መታን እየ ዝጽሊ ዘለኹ፣ ዝዛረብ ዘለኹ። እግዚኣብሔር ይመስገን። እንታይ ይብል ኣሎ ጎይታ? ነቲ ዝስዕር ድማ፣ ምሳይ ኣብቲ ዝፋነ እንታይ ክቕመጥ ቦታ ክህቦ እየ። ጎይታ ስዒሩ እዩ። ክንደይ መከራ፣ ክንደይ ጸበባ ሓሊፉ። ስዒሩ ድማ ኣብ የማን ኣቦ ተቐሚጡ። ሃዋርያት እንታይ ኮይኖም? ጴጥሮስ ረኣይዎ፣ ህይወቱ ቀቢጽዋ እዩ ዘሎ። ስዒሩ እዩ ዘሎ። ብዝመጸት ትምጻእ ኢሉ እንታይ ኮይኑ? ደቂሱ እዩ ዘሎ። ግና ኸ ናይ እግዚኣብሔር ሓይሊ ጀሚሩ። ነፍስና ምስ ቀበጥና ኩሉ ግዜ እግዚኣብሔር ከም ዝደለዮ ገይሩ ክጥቀም እዩ፣ ክንስዕር ኢና ድማ ንሕና። ምኽንያቱ ሰይጣን ኩሉ ግዜ እቲያ ናቱ ዘላቶ ሓሶት እንታይ ይመስልኩም? ክቐትለካ እያ። ከምዚ ክገብረካ እያ። ከምዚ ክገብር እየ ንደቅኻ፣ ከምዚ ክገብር እየ። እዚኣ እዩ ዘፈራርሓካ። ነፍስኻ እንተቐቢጽካ ግን ወላ ሓንቲ ካብ ነፍስኻ ምቕባጽ እንታይ እያ እሞ ክትመጽእ? ካብ ሞት እሞ እንታይ እያ ክትመጽእ? ነፍሲ እንድሕር ደኣ ንሞት ቀቢጽካያ ኮኒ፣ ነፍስኻ እንድሕር ደኣ ንሞት ወፊኻያ ኮኒ፣ ካብ ሞት ዝመጽእ ወላ ሓንቲ የለን። ናይ መጨረሻ ፍርሓት እኳ ጸላኢ እኳ ክቐትለካ፣ ከሙተካ እዚኣ እዩ ዕላምኡ። ንስኻ ሓሊፍካ ኣብ ሞት ኣይኮነ፣ ኣነ ትንሳኤ ሙታን እየ ዘለኹ እንድሕር ደኣ ኢልክያ እዚ፣ ወላ ሓንቲ ክፍትና ኣይክእልን። እንተፈተነ ክቐትለካ እዩ፣ ቀቲልካ ኸዓ ክትትንስእ ኢኻ። ሕጂ እግዚኣብሔር ይመስገን፣ ኣምላኽ እንታይ ይብለና ኣሎ መስለኩም? ነፍስኹም ቅበጹ ቀዳማይ ነገር። እስኪ ሕጂ በዚ ቃል እዚ ኪዳን ክንኣቱ ኢና። ኣሜን። ግን ተረዲእና ከምኡ ንግበር። ተረዲእና ኢድና ሓፍ ነብል። ብዙ ብኡ ኸዓ ክጽልየልኩም እየ ኣነ። እንድሕር ዳ ነፍስኹም ቀቢጽኩም ኮንኩም፣ ነፍስኹም ተዘይቀበጽኩም ሓንቲ ክትገብሩ ኣይትኽእሉን ኢኹም። ነፍስኹም እንድሕር ዳ ቀቢጽኩም ኮንኩም፣ ግን ከ ጎልያድ ዝበሃል ከዓ ክመጽእ እዩ። እቲ ትፍክር ድማ ክመጽእ እዩ። ግን ተዋጊእኩም ክትስዕሩ ክጽሊ ኣነ። ተዋጊእኩም፣ ነፍስኹም ቀቢጽኩም ተዋጊእኩም ክትስዕሩ መታን። ተረዲእና ኢድና ሓፍ ነብል። ምኽንያቱ ኣብ መንፈሳዊ ዓለም ኢድና ሓፍ ነብል ኣለና። ጸላኢ ይርኢ ኣሎ፣ ኣምላኽ ይርኢ ኣሎ፣ ኩሉ ነገር ይርኢ ኣሎ። ኣቦ ብስም የሱስ እጽሊ ኣለኹ። እግዚኣብሔር ኣምላኸይ፣ ንኣሕዋተይ እግዚኣብሔር ኣቦ ሓይሊ ክትህቦም። እግዚኣብሔር ኣምላኸይ፣ ኣቐዲሞም ክሓልፉ እግዚኣብሔር ኣምላኸይ፣ በቲ ዝመጾም መከራ፣ በቲ ዝመጾም ጸበባ ዘይኮነስ፣ ኣታ እግዚኣብሔር ኣቦ፣ ንስኻስ እታ ጎይታ፣ ካብ ሞት እተተንስእ ኣምላኽ ምዃንካ ኣቐዲሞም ክርእዩ እግዚኣብሔር ኣምላኸይ፣ ሓሊፎም ብእምነት ክጸንሑ እግዚኣብሔር ኣቦ፣ ብስም የሱስ እጽሊ ኣለኹ። ነቲ ዝመጾም መከራ እግዚኣብሔር ኣምላኸይ፣ ነቲ ዝፍክረሎም ጎልያት እግዚኣብሔር ኣቦ፣ ረጊጾሞ ኣምላኸይ፣ ክሓልፉስ እግዚኣብሔር ኣቦ፣ እምነት ኣብ ህይወቶም ይወለድ እብል ኣለኹ። በኢየሱስ ስም እግዚኣብሔር ኣምላኸይ፣ እምነት ኣብ ህይወቶም ይወለድ እብል ኣለኹ። እግዚኣብሔር ኣምላኸይ፣ ነቲ ዝፍክረሎም እግዚኣብሔር ኣምላኽ ክፍክሩሉ፣ ንስኻ ኣምላኽ ምዃንካ፣ ንስኻ ኩሉ ከም ትኽእል፣ ከምቲ ዳዊት፣ "ኣነ ብኣምላኸይ ይመጸካ ኣለኹ፣ በቲ ንስኻ ትፍክረሉ ዘለኻ ኣምላኽ ይመጽእ ኣለኹ" ኢሉ ዝፈከረ እግዚኣብሔር ኣቦ፣ ነቲ ዝፍክር እግዚኣብሔር ኣምላኸይ፣ ብስምካ ክንመጾ እግዚኣብሔር ኣቦ፣ ሎሚ ኣብ ህይወትና እምነት ይወለድ እብል ኣለኹ። መውጽኢ ይምጻእ እግዚኣብሔር ኣቦ። መታን ክንፈርን ክንበዝሕን እግዚኣብሔር ኣምላኸይ፣ ህይወትና ክንቀብጽ እግዚኣብሔር ኣቦ ደግፈና። እግዚኣብሔር ኣምላኸይ፣ ዝመጸ ይምጻእ ኢልና እግዚኣብሔር ኣምላኸይ፣ እቲ እንምልኾ ኣምላኽ ግን ካብ ኩሉ ክፉእ የናግፈና እዩ ኢልና እግዚኣብሔር ኣቦ። ከምቶም እቶም ባረትካ እግዚኣብሔር ኣቦ፣ ናብቲ ሓዊ ክኣትዉ ከለዉ ንዓኻ ተኣማሚኖም፣ ንስኻ ድማ ኣቐዲምካ ኣብቲ ሓዊ ሓሊፍካ ከም ዝጸናሕካ፣ ጎይታየ ሎሚ ኣብቲ ዝመጽእ ጸላኢ ደምጽኦ ሓዊ እግዚኣብሔር ኣቦ ሓሊፍካ ክትጸንሓና ብስም የሱስ ንጽሊ ኣለና። እግዚኣብሔር ኣቦ ንኣሕዋተይ ሓሊፍካ ጽንሓዮም። ንዓይ ድማ እግዚኣብሔር ኣቦ ሓሊፍካ ጽንሓኒ። ኣብ ዝኸዶ እግዚኣብሔር ኣቦ ሓሊፍካ ጽንሓኒ። ኣቦ ብስም የሱስ እጽሊ ኣለኹ። ንኣሕዋተይ ኣብ ዝወጽዎ፣ ኣብ ዝኸድዎ ሓሊፍካ ጽንሓዮም። ካብ ኩሉ ክፉእ ሓዊ እግዚኣብሔር ኣቦ ኣናግፎም። ካብ ኩሉ ክፉእ ጸላኢ እግዚኣብሔር ኣቦ ኣናግፎም። ኣምላኸይ፣ ሎሚ እግዚኣብሔር ኣቦ ህይወትና ክንቀብጽ ኣብ ቅድሜኻ እግዚኣብሔር ኣቦ፣ ኩላኩም ስምዑ፣ ኩላኩም ድማ ብመንፈስ ኩኑ። እግዚኣብሔር ኣምላኸይ፣ ሎሚ ኣብ ቅድሜኻ እግዚኣብሔር ኣቦ ኪዳን ንኣቱ ኣለና። ኣቦ ኣሕዋተይ እግዚኣብሔር ኣምላኸይ፣ ኣብ ቅድሜኻ እግዚኣብሔር ኣቦ ልቦም ትርኢ ኣለኻ፣ ትመዝን ኣለኻ። እግዚኣብሔር ኣቦ ኣብ ልቦም ዘቐመጥካዮ ቃል፣ ኣብ ልቦም ዘቐመጥካያ መውጽኢ ትርኢ ኣለኻ እሞ እግዚኣብሔር ኣቦ ኣብ ቅድሜኻ ኪዳን ንኣቱ ኣለና። ከምቲ እቶም ናይ እምነት ኣቦታት ነብሶም ቀቢጾም ብዙሕ ዝፈረዩ፣ ብዙሕ ዝበዝሑ እግዚኣብሔር ኣምላኸይ፣ ሰናይን ጽቡቕ ነገር ገይሮም እግዚኣብሔር ኣቦ ናባኻ ዝመጹ ዝሰዓሩ እግዚኣብሔር ኣምላኸይ፣ ንሕና ድማ ነብስና ቀቢጽና እግዚኣብሔር ኣቦ ክንፈርን ክንበዝሕን መታን ጎይታ ኣብ ቅድሜኻ ኪዳን ንኣቱ ኣለና። እግዚኣብሔር ኣቦ ንኣሕዋተይ ደግፍ፣ ንዓይ ደግፍ። እዚ ስለ ዝገበርካ ተመስገን ብስም ኢየሱስ። ኣሜን። ጎይታ ይባረኽኩም። ኣሜን። ጎይታ ይባረኽካ ሚኪ። ጥዑም ቃል እዩ። እግዚኣብሔር ኣምላኽ ይሰርሕ ኣሎ። ካብ ማእከልና ጸጋ ወጽእ ኣሎ። ጀጋኑ የፍሪ ኣሎ። ንውስኾ ነገር የብልናን። ምክንያቱም እግዚኣብሔር ንኩልና ተዛሪብና እዩ። ኣብ ልብና ነዚ ቃል ዓቂርና ክንወጽእ፣ ክንብርትዕ እዩ ጎይታ ዝዛረበና ዘሎ። ሓደ ነገር ኣብ ልበይ መጺኡ እሱ እንዳመሃረ ከሎ፣ ደጃጁ ነገር የሎን ኣይብለኩምን ኣሎ። ምክንያቱም ጎይታ ክጽሊ ከሎ እውን ብዛዕባ እቶም ዝስዕብዎ ዝነበሩ ካብዛ ዓለም ከተውፅኦምሲ ኣይልምነካን ኢሉ፣ ግን ካብቲ ክፉእ ከድሕኖም። ጸሎት ክምህሮም ከሎ ንሱ ኢሉ፣ ካብ ክፉእ ኣድሕነና እምበር ናብ ፈተና ኣይተውፅኣና። ሰባት ከማርሩ ሰሚዕኩም ዶ ትፈልጡ? ዋላ ኣመንቲ፣ እግዚኣብሔር እንታይ ገረካ እዩ ከምዚ ትገብረኒ? ካብዚ ጌጋ እዚ ክንምለስ እዩ ሎሚ ተማሂርና ዘለና፣ ሎሚ ዝዛረበና ዘሎ ጎይታ። ምክንያቱም ጎይታስ ካብ ፈተና እዩ ከውፅኣና እምበረይ ናብ ፈተና ጎይታ ኣየእትወናን እዩ። ምናልባት ንክንስራሕ ደልዩ ኣብቲ ፈተና ከለና ስቕ ዝበለና ግዜ ህልው ኸውን። ጎይታ ግን ኣይፍትነናን እዩ። ምክንያቱም እታ ፃውዒት ኩሉ ሳዕ ናይ ምድሓን ፃውዒት እያ፣ ናይ ህይወት ፃውዒት እያ። ንሕና ድሒናስ ንኻልኦትን መድሓኒ ክንከውን፣ ብርሃን ክንከውን፣ ጨው ዓለም ክንከውን እዩ እቲ ዝፅውዕ ዘሎ። ብኣና ገሩ ክሰርሕ እዩ፣ ኣምባሳደር ክንከውን እዩ ዝደሊ ዘሎ እምበረይ ንዓና ከጥፍእ ድልየት የብሉን እግዚኣብሔር። ካብ ክፉእ ከድሕነና ምእንታን ክንጽሊ ደኣ እምበረይ ነቲ ክፉእ ክንፈርሕ ኣይኮነን። እሞ እዚኣ ኣብ ልበይ መፅያ ደላ። ክምህረና ከለውን ካብ ክፉእ ኣድሕነና እምበረይ ናብ ፈተና ኣይተእትወና ኢልኩም ሲ ጸልዩ። ምክንያቱም ጎይታ ናብ ፈተናስ ኣየእትውን እዩ። እታ ናይ መወዳእታ ናይ ፍርዲ መዓልቲ ክትመጽእ ከላ ሽዑ እዩ ክፈርድ ድመጽእ እምበር ናይ ምሕረት ዘመን ከለናስ ናብ ምሕረት ክንመጽእ ንኻልኦትን ሒዝና ንክንመጽእ እዩ ጎይታ ድብለና ደሎ። እሞ ንእግዚኣብሔር ኣምላኽ ይባረኽኩም። ጎይታ ጸጉ የብዝሓልኩም። እግዚኣብሔር ኣምላኽና ነመስግነካ ኣለና ስለዚ ትኹል ቃልካ መዓልቲ መዓልቲ ትድግፈና ኣለኻ። ኣብ ልብና እምነት እንዳወሰኽና ክንከይድ፣ እንዳዓበና ክንከይድ፣ ወእግዚኣብሔር ኣምላኸ ነቲ ጸላኢ ድህበና እንዳሰማዕና ክንጃጁ ደይኮነስ እቲ ስኻ ትዛረበና እንዳሰማዕና ብውሽጢ ሓይሊ ክንረክብ፣ እግዚኣብሔር ኣምላኸ መንፈስና እንዳበርትዐ እንዳዓበየ ክኸይድ፣ እታ ተጨንቕ ነፍስና ንስጋ ከይትርኢ ናባኻ ግን ናብቲ ተስፋና ጥራሕ ክንጥምት ትገብረና ስለ ደለኻ ነመስግነካ ኣለና። ወእግዚኣብሔር ኣቦየ ተዛሪብካና ኢኻ። ነዚ ቃል ድማ ጸላኢ ከይወስደልና እግዚኣብሔር ኣቦየ ብመንፈስካ ጸኒዕና ክንከይድ ምእንታን ክትድግፈና ንጽሊ ኣለና። እግዚኣብሔር ኣምላኽ ይባርኽኩም። ናይ እግዚኣብሔር ኣብ ፍቕሪ፣ ናይ ወዱ ናይ ኢየሱስ ክርስቶስ ሰላም፣ ናይ መንፈስ ቅዱስ ሕብረትን ሓድነትን ምሳኻትኩም ይኹን። ብሰላም ኪዱ። ተባሪኽኩም እሞ ንበረኸት ኩኑ። እግዚኣብሔር ኣምላኽ ይባረኽኩም። ንወሰናት ምድሪ በይኑ ዘቋመቶ፣ ብዘይደረት ኣድማስ ንኹሉ ዝረዮ፣ ንዝናብ ንወርጪ ዝገብረሉ ሕጊ፣ ንበርቂ ነጎዳ ዘበጁ መንገዲ። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ስልጡን ስልጡን ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ስልጡን ስልጡን ንበይኑ። ብሰማዒ እዝኒ ሰሚዐ ነይረ፣ ሕጂ ግን ኣምላኸይ ሕያው ምስክር።